ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ 7 መጋቢት ሰዓት 9 ምሸት ዝተዳለወ ዜና መሰናድኦና ንፍልም ኣለና። ጴጥሮስ መንግስቴ ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ንፍልም። ኣብ ህሉው ኩነታትን ናይ መጻኢ መደባትን ዘተኮረ ሰሚናራት ይቕጽል ኣሎ። ምዕሩይ ኣመለኻኽታ ኣብ ደቂ ኣንስትዮ ንዕቤትን ብልጽግናን ሕብረተሰብ ወሳኒ ምዃኑ ሃማደኤ ሓቢሩ። ኣብ ዞባ ጋሽ ባርካ ብመደባት ኮም ዝመርሖ ከባቢያዊ ጽሬት ተዘትዩ። ኣሜሪካ ብዛዕባ ዞባ ኢድሊብ ዝተበጽሐ ስምምዕ ብባይቶ ጸጥታ ሕቡራት ሃገራት ከይጸድቕ ተቓዊማቶ። ሰሜን ኮርያ ብዛዕባ ፈተነ ሚሳይል ካብ ሃገራት ኤውሮጳ ንዝመጽኣ ዘሎ ወቐሳ ነጺጋቶ። ኣብ ዲሞክራሲያዊት ሪፐብሊክ ኮንጎ ብሕማም ኒፍዮ ናይ ዝሞቱ ሰባት ቁጽሪ ብናህሪ ይውስኽ ኣሎ። ብ5 መጋቢት ዝተጀመረ ኣብ ህሉው ኩነታት ሃገርናን ምዕባለታት ከባቢናን ከምኡውን ኣብ ዕድላትን ብድሆታትን መደባት ስራሕ 2020 ኪንኡን ዘተኮረ እዋናዊ ሰሚናራት ላዕለዎት ሓለፍቲ ህዝባዊ ግንባር ንዴሞክራስን ፍትሕን ብ6ን 7ን መጋቢት ኣብ ከተማታት ከረን፣ መንደፈራን ዓሰብን ቀጺሉ። ወከልቲ ኤሪና ዮሱፍ ኢድሪስ፣ ፊልሞን ትካቦን ኣሕመድ መሓመድ ዳንን ንዘዳለውዎ ትሕዝቶ ገረመስቀል ገረዝግሄር ብዛዕባ እዚ ጸብጻብ ኣለዎ፣ ይስዕብ። ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ኣብ ከረን፣ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳ ኣብ መንደፈራ፣ ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ የማነ ገብረኣብ ድማ ኣብ ዓሰብ ንላዕለዎት ሓለፍቲ ትካላት መንግስትን ግንባርን ኣዘዝቲ ሰራዊትን ኣብ ዘካየድዎ ሰሚናራት፣ ኣብ ዝሓለፈ ኣስታት ሓደ ዘበን ዝተሓልፉ ብድሆታትን ዝተቐስሙ ተመክሮታትን ብዝርዝር ድሕሪ ምቕራብ፣ ንቕሓት፣ ውዳበ፣ ሓድነት፣ ስኒት፣ ተበግሶን ምዕባይ ኣበርክቶን እቶም ቀንዲ መሰረት ሃገራዊ ሓይልና ስለ ዝኾኑ፣ ቀጻሊ ምኹስኳሶምን ምሕያሎምን ወሳኒ ምዃኑ ኣስሚሮምሉ። ሰላምናን ስኒትናን ከም ውሁብ ወሲድና ንምኹስኳሱ ዕሽሽ ክንብሎ ኣይግባእን ዝበሉ እቶም ኣካየድቲ ሰሚናር፣ ቀጻሊ ክናብዮ፣ ማዕረ ማዕሪኡ ድማ ትሕተ ሃገራዊ ኣተሓሳስባታት ብቐጻሊ ክንምክቶ ከም ዝግባእ ድሕሪ ምብራህ፣ ቀንዲ ጸጋታት ሃገርና ሰብኣዊ ዓቕምና ከም ዝኾነ፣ እዚ ጸጋ እዚ ድሩትነትን ድኻማትን እኳ እንተለዎ፣ ብመንጽር ካልኦት ብምዝማድን ምስ ዘለና ብድሆታትን መደባትን ክረአ እንከሎ ግን ብልጫና ሓያል ከም ዝኾነ ኣብሪሆም። ንትሕተ ቅርጺ ምፍራይን ኣፍራይነትን ብዝምልከት ኣብ ዝሃብዎ ሰፊሕ መብርሂ ድማ፣ ምምሕያሽ ትሕተ ቅርጽን ቀረብን ኣገልግሎት ማይ ኣብ ከተማን ገጠርን፣ ኣውራ ድማ ኣብቲ ምሕድግ ዝበለ ከባቢታት እቲ ዝግብኦ ቀዳምነት ተዋሂብዎ ሓያል ምርብራብ ክግበረሉ ምዃኑ፣ ስእነት ዝስተ ጽሩይ ማይ ዝጸንሐን ዓድታት ብቑዕ ቀረብ ክረኽባ ደረጃ ብደረጃ ይትግበር ከም ዘሎ፣ ቀረብ ማይ ኣስመራን ካልኦት ከተማታትን ንምምሕያሽ ዝተጀመረ ከቢድን ብዙሕ ወጻኢታት ዝሓትትን መደብ ድማ ተጠናኺሩ ክቕጽል ምዃኑ ገሊጾም። ኣብ ቀረብ ጸዓት እውን በብቑሩብ ናብ ዘተኣማምን ደረጃ ንምብጻሕ ተሓንጺጹ ብዘሎ ውጥን፣ ኣብ ኣስመራ፣ ዓሰብን ባጽዕን ተወሳኺ 60 ሜጋዋት ጸሓያዊ ጸዓት ንምትካል ዘድሊ ምቅርራብ ተጀሚሩ ከም ዘሎ፣ ቀረብ ጸዓትን መብራህትን ንምዕባይ ድማ ዓበይትን ንኣሽቱን ጀነሬተራት ክትከላ ምዃነን ድሕሪ ምብራህ፣ ንመንበሪ ኣባይቲ ብዝምልከት 2020 ናይ መበጋገሲ ዓመት ኮይና፣ ከይተወደአ ዝጸንሐ ኣባይቲ ክዛዘም፣ ሓደሽቲ ምስራሕ ድማ ክጅመር ምዃኑ ሓቢሮም። ውሽጣውን ግዳማውን ብድሆታት ከም ዘለዉ ዝጠቐሱ እቶም ሰብ መዚ፣ ኩነታት መነባብሮ ዘበግሶ ጉዳያት እኳ እንተሎ፣ እቲ ዝዓበየ ግዝያዊ ውሽጣዊ ብድሆ ግና ኣብ መንጎ ክውንነትናን ልዑል ትጽቢትን ዘሎ ጋግ ምዃኑ ብምጥቃስ፣ ካብዚ ዘለናዮ ደረጃ ናብቲ ሃንቀው እንብሎ ክንበጽሕ ግዜን ከቢድ ስራሕን ዓቕምን ከም ዝሓትት ኣገንዚቦም። ኣብ መወዳእታ ተሳተፍቲ፣ ብመንግስቲ ዝጅመሩ እሞ ኣብ ምዝዛም ዝደናጎዩ ፕሮጀክታት ህንጻ ዳግመ ግምት ክግበረሎም፣ ኣንጻር ሃገርን ሃገራዊ ረብሓን ብማሕበራዊ መራኸቢታት ዝንዛሕ ዘይጭቡጥ ሓበሬታ ግብረ መልሲ ዝህብ ብቑዕ ቴክኖሎጂ ዝዓጠቐ ኣካል ክቐውም፣ ኣብ ምምዕባል ዓቕሚ መንእሰያት ጸቒጥካ ክስራሕ፣ ብሰንኪ ሕጽረት መሳርሕታትን መሳለጥያታትን ዝተዓናቐፍ ዘሎ ስራሕ ኣብ እዋኑ ንምዝዛም ናይ ዕድጊ መስርሕ ምምሕያሽ ክግበረሉ፣ ዋሕዚ ዘይሕጋዊ ስደት ንምግታእ ዝካየድ ጻዕሪ ክሕይል፣ ኩነታት ተሃኒጾም ኣብ መዓላ ዘይወዓሉ ኣባይቲ ብግቡእ ክጽናዕን ነቲ ዘሎ ጸገም ኣብ ምፍታሕ እጃም ከም ዝህልዎም ክግበርን፣ መስርሕ ፍቓድ እታው ምምሕያሻት ክግበረሉ ዝብልን ካልእን ሕቶታትን ርእይቶታትን ኣቕሪቦም። ምዕሩይ ኣመለኻኽታ ኣብ ደቂ ኣንስትዮ ንዕቤትን ብልጽግናን ሕብረተሰብ ወሳኒ ረቋሒ ምዃኑ ሃገራዊ ማሕበር ደቂ ኣንስትዮ ኤርትራ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ዘውጽኦ መግለጺ ሓቢሩ። ንዝተዳለወ ጸብጻብ ኣርሴማ ኣስመሮም። ራእይ ሃማደአ ኣብ ቁርዐውን ፍትሓውን ምዕባለ ሕብረተሰብ ምዕላብ ምዃኑ ዝጠቐሰ እቲ መግለጺ፣ ከምዚ ዓይነት ምዕባለ ዝብህግ ሕብረተሰብ ኩሉ ንማሕበረ ቁጠባዊ ለውጢ ዝሓንቕ ኩነት ካብ ስሩ ቦንቂሩ ብምጉሓፍ፣ ብሓባርን ብምዕሩይነትን ዘነባብር ንቕሓት ምኹስኳስ ከም ዘድሊ ኣስሚሩሉ። ዋላ እኳ ኣብ ሃገርና ተበጺሑ ብዘሎ ምዕባለ፣ ተሳታፍነት ደቂ ኣንስትዮ ኣብ ፖለቲካዊ፣ ቁጠባዊ፣ ማሕበራውን ልምዓታውን መደባት ዝነኣድ እንተኾነ፣ ዝተረፈ ንምምላእ ብቐዳምነት ብቕዓት ደቂ ኣንስትዮ ክብ ብምባል ናይቲ ተፈጢሩ ዘሎ ርሒብ ዕድላት ተጠቀምቲ ንክኾና ክቕጽል ዘለዎ ዕማም ምዃኑ እቲ መግለጺ ኣረዲኡ። ኩለን ደቂ ኣንስትዮ፣ ኣውራ ድማ እተን ኣብ ገጠራት ዝርከባ ዝበጽሓ፣ መሰላተን ዝኽበረሉ ባይታ ተፈጢሩለን፣ ቁጠባዊ ቦተአን ኣብ ሕብረተሰብ ክብ ንምባል፣ ብትምህርትን ጥበብን ብቕዓተን ኣዕዚዘን ኣፍረይቲ ብምዃን ነብሰን ክኽእላ ከም ዘለወን ድማ ኣዘኻኺሩ። ሃገርና ኣብ ሕቶ ደቂ ኣንስትዮ ዛጊት ዘመዝገበቶ ዓወት ተዓቂቡ፣ ሓድሽ ታሪኽ ምስራሕ ክቕጽል ከም ዘለዎ ዝሓበረ መግለጺ ሃማደአ፣ ነዚ ንምዕዋት ኣድማዕቲ ፕሮግራማት ምርቃቕ፣ ውዳበ ምሕያል፣ ብኡ መሰረት ድማ ቀጻልነት ዘለዎ ቁጠባውን ማሕበራውን ለውጢ ዘረጋግጽ ግብራዊ መደባት ምትግባር ከም ዝሓትት ኣብሪሁ። መግለጺ ሃማደአ ኣብ መወዳእታ፣ ሕቶ ደቂ ኣንስትዮ ወትሩ ኣብ ኣእምሮ ዜጋታት ሰፊሩ፣ ኣብ ኩሉ ክፋላት ሕብረተሰብ፣ ኣብ ርሑቕ ገጠር ይኹን ኣብ ከተማ ጭቡጥ መደባት ወጺሉ፣ ኣብ ዕለታዊ ህይወት ብግብሪ እናተሰርሓሉ፣ ውጽኢቱን ኣድማዕነቱን እናተለክዐ ክኸይድ ዝግብኦ ወሳኒ መሰረት ህንጸት ስልጡን ሕብረተሰብ ምዃኑ ብምንጻር፣ ኣብቲ ዝበረኸ ደረጃ ሓርነት ንምብጻሕ መብጽዓ ክሕደስ ኣዘኻኺሮም። ናይ ሎሚ ዓመት 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ንምልኣት ኣግእዞና ጠመተና ንቕድሚት ብዝብል ቴማ እያ ትዝከር ዘላ። ኣብ ዞባ ጋሽ ባርካ ኣብ 216 ምምሕዳራት ከባቢ ኣብ ዝጥርነፋ ልዕሊ 990 ዓድታት ኣድማዕነትን ቀጻልነትን ኮም ዝመርሖ ከባቢያዊ ጽሬት ንምርግጋጽ ክትግበሩ ብዛዕባ ዝግብኦም መደባት ዝዘተየን ኣቐዲሞም ዝተሳለጡ ዕማማት ዝገምገመን ርክብ ብ4 መጋቢት ኣብ ባረንቱ ተኻይዱ። ሓላፊ ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ ኣብ ዝሃቦ መግለጺ፣ ከባቢያዊ ጽሬት እምነ ኩርናዕ ጥዕናዊ ንጥፈታት ስለ ዝኾነ፣ ብደረጃ ዞባ ብዕቱብ ይስራሓሉ ከም ዘሎ፣ ዛጊድ ድማ ጽቡቕ ገስጋስ ከም ተመዝገበ ኣብሪሁ። ኣብቲ ጨንፈር ሓላፊ ኣሃዱ ከባቢያዊ ጽሬት ኣቶ ዓብዱ ያዕቆብ ብወገኑ፣ እቲ መደብ ከምቲ ዝተወጠኖ ስለ ዘይሰጎመ፣ ኣብ 2019 ኣወዳድባ ብምምሕያሽ ብዝተኻየደ ሓበራዊ ጻዕሪ፣ ቁጽሪ ናይተን ኮም ዝመርሖ ከባቢያዊ ጽሬት ብምልኣት ዘተግበራ ዓድታት ናብ 274 ክብ ከም ዝበለ ብምሕባር፣ ኣብ 2020 እተን ዝተረፋ ዓድታት ከተኣታትውኦ ምእንቲ ክሳብ ዓድታት ዝወርዳ ናይ ትግባርን ምክትታልን ኮሚቴታት ብምቋም ይስራሓሉ ከም ዘሎ ሓቢሩ። ኮም ዝመርሖ ከባቢያዊ ጽሬት መሰረት ስትራቴጂ መደባት ጥዕና ስለ ዝኾነ ልዑል ጠመተ እዩ ዝወሃቦ ዝበለ ኣብ ሚኒስትሪ ጥዕና ሓላፊ ጨንፈር ከባቢያዊ ጥዕና ዶክተር ዞሚ ኣለሙ ድማ፣ ኣብ ዞባ ጋሽ ባርካ ዝካየድ ዘሎ ጻዕሪ ነቲ መደብ ንምዕዋት ንዘሎ ቅሩብነት ዘነጽር ስለ ዝኾነ ደገፍ ሚኒስትሪ ጥዕና ከም ዘይፍለዮ ኣረጋጊጹ። ኣብቲ ርክብ ዝተሳተፉ ኣመሓደርቲ ንኡስ ዞባታት ብወገኖም፣ እቲ መደብ ኣብ ዝተወጠነሉ ግዜ ንኽዛዘም ዝከኣሎም ኩሉ ክገብሩ ምዃኖም ገሊጾም። ንሓረስቶት ንኡስ ዞባ ኣቑርደት ኣብ ምፍራይ ኣሕምልቲ ብሓፈሻ፣ ኣብ ምፍራይ ኮሚደረ ድማ ብፍላይ ዘተኮረ ግብራዊ ስልጠና ተዋሂቡ። እቲ ስልጠና ኣብ ኣገባባት ምፍላስ ክኽተልዎ ኣብ ዝግብኦም መስርሓትን ኣብ ኣጠቓቕማ ጸረ ባልዕ መድሃኒት ክግበሩ ኣብ ዘለዎም ጥንቃቐታትን ዘተኮረ እዩ። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ክኢላ ልምዓት ዘርኢ መንእሰይ ዜናዊ ተስፋ ብርሃን ኣብ ዝሃቦ ሓበሬታ፣ ቀንዲ ዕላማ ናይቲ መደብ ሓረስቶት ንዘጥረይዎ ተመክሮ ብስነ ፍልጠታዊ ኣገባብ ብምድራዕ ዝያዳ ኣፍረይትን ተረባሕትን ንምግባሮም ምዃኑ ገሊጹ። እቲ ብሞያውያን ዝተዋህበ ስልጠና ክሳብ ወቕቲ ምሕፋስ ምህርቲ ኣሕምልቲ ዝቕጽል ብምዃኑ፣ ሓረስቶት ካብ ምፍላስ ክሳብ ምእካብን ምዝርጋሕን ፍርያቶም ብዛዕባ ዘሎ መድረኻት ሓጋዚ ሓበሬታ ክቐስሙ ከም ዝሓገዞም ዝሓበረ መንእሰይ ዜናዊ፣ ኣብ ኣገባብ ኣፈላልሳን ኣጠቓቕማ መድሃኒትን ዝጸንሑ ግጉያት ልምድታት ንምእራም እውን ልዑል ግደ ከም ዘለዎ ሓቢሩ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ኣቑርደት ኣቶ ቴድሮስ ገብረማርያም ብወገኑ፣ እቲ ኣብ ንኡስ ዞባ ካብቶም ልምዓት ኮሚደረ ብሰፊሑ ዝካየደሎም ከባቢታት ብምዃኑ፣ እቲ ንሓረስቶት ዘማእከለ ስልጠና ዝጸንሑ ጉድለታት ብምእራም ምህርቲ ንምኽዕባት ሓጋዚ ከም ዝኾነ ኣብሪሁ። ሓረስቶት ድማ እቲ ስልጠና ንናይ ነዊሕ ዓመታት ተመክሮኦም ምስ ዘመናዊ ስነ ፍልጠታዊ ኣገባብ ኣሳንዮም ብቕዓት ዘለዎ ካብ ብከላን ሕማምን ነጻ ዝኾነ ፍርያት ኮሚደረ ናብ ዕዳጋ ከቕርቡን እቶታውነቶም ከኻዕብቱን ከም ዝሓገዞም ብምሕባር፣ ንግብራውነቱ ከም ዝሰርሑ ኣረጋጊጾም። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ንምክትታልኩም ደጊምና ብኽብሪ ንዕድም። ኣሜሪካ ብዛዕባ ዞባ ኢድሊብ ዝተበጽሐ ስምምዕ ምቁራጽ ተኹሲ ብባይቶ ጸጥታ ሕቡራት ሃገራት ከይጸድቕ ተቓዊማቶ። እቲ ኣብ መንጎ ሩስያን ቱርክን ዝተበጽሐ ስምምዕ ኣህጉራዊ ተቐባልነት ክወሃቦ ገና ግዜኡ ከም ዘይኣኸለ ብምግላጽ እያ ኣሜሪካ ትቃወም ዘላ። ኣብ ተግባራውነት ናይቲ ስምምዕ ዕቃበታት ከም ዘለወን ዝገልጻ ብሪጣንያን ጀርመንን እውን ምስ ኣሜሪካ ዝወገና ከም ዝመስላ ተዓዘብቲ ይገልጹ። ሩስያን ቱርክን ኣብ ሶርያዊት ኣውራጃ ኢድሊብ ዝካየድ ዘሎ ውግእ ንምህዳእ ምቁራጽ ተኹሲ ክግበር ብ6 መጋቢት ከም ተሰማምዓን ብቐጥታ ተግባራዊ ከም ዝኾነን ይፍለጥ። ድሕሪ እቲ ስምምዕ ኩነታት ዞባ ኢድሊብ ብተዛማዲ ሃዲኡ ከም ዘሎ ናይ ቀረባ ተዓዘብቲ ይሕብሩ። ሩስያን ቱርክን እቲ ስምምዕ ኩነታት ዞባ ኢድሊብ ጥራይ ዘይኮነ ቅልውላው ሶርያ ኣብ ምህዳእ እውን እወታዊ ተራ ከም ዝህልዎ እዮም ገሊጾም። ይኹን እምበር ኣብ ሶርያ ምትእትታው ዝገብራ ዘለዋ ሃገራት ናይ ጂኦፖለቲካዊ ረብሓታት ፍልልይ ስለ ዘለወን ቀጻልነት ናይቲ ስምምዕ ኣብ ሓደጋ ክኣቱ ከም ዝኽእል ነቲ ኩነታት ብቐረባ ዝከታተሉ ተንተንቲ ይሕብሩ። ግዳማዊ ምትእትታው ቀንዲ ጠንቂ ናይዚ ሰላማዊ መዓልቦ ስኢኑ ዘሎ ቅልውላው ምዃኑ ይጥቀስ። ሰሜን ኮርያ ብዛዕባ ፈተነ ሚሳይል ካብ ሃገራት ኤውሮጳ ንዝመጻ ዘሎ ወቐሳ ነጺጋቶ። ብሪጣንያ እትርከበን ሓሙሽተ ሃገራት ኤውሮጳ፣ ሰሜን ኮርያ ዝሓለፈ ሰሙን ዘካየደቶ ፈተነ ናይ ሚሳይል ምዃኑ እየን ዝወቕሳ ዘለዋ። ይኹን እምበር፣ ሰሜን ኮርያ እቲ ፈተነ ኣካል ወተሃደራዊ ልምምድ እምበር ሚሳይል ከም ዘይነበረ ሓቢራ ኣላ። ፕሬዚደንት ዶናልድ ትራምፕ ብጉዳይ ሓውሲ ደሴት ኮርያ ንዝኣተዎ ናይ ዘተ ሰላም መብጽዓታት ከም ዘየተግበረ እትወቅስ ሰሜን ኮርያ፣ ኑክሌሳዊ መደባታ ብዝለዓለ መልክዑ ክትቅጽሎ ምዃና ከተጠንቅቕ ምጽንሓ ይፍለጥ። እታ ሃገር ብ1 መጋቢት ሚሳይላት ክኸውን ከም ዝኽእል ዝተጠርጠረ ክልተ ፈተነታት ከም ዘካየደት ይዝከር። ኣሜሪካን ሰሜን ኮርያን ቅልውላው ሓውሲ ደሴት ኮርያ ንምህዳእ ካብ 2018 ክሰርሓ ከም ዝጀመራ፣ እንተኾነ ግና እቲ ዲፕሎማስያዊ ጻዕርታት ዛጊት ኣዕጋቢ ውጽኢት ከም ዘይተረኽቦ ይግለጽ። ኣብ ዲሞክራሲያዊት ሪፐብሊክ ኮንጎ ብሕማም ኒፍዮ ናይ ዝሞቱ ሰባት ቁጽሪ ብናህሪ ይውስኽ ከም ዘሎ ጸብጻባት ጥዕና እታ ሃገር ሓቢሮም። ኣብ ውሽጢ ሓደ ዓመት ጥራይ በቲ ሕማም ናይ ዝሞቱ ሰባት ቁጽሪ ናብ 6000 ብምዕራጉ፣ ብደረጃ ዓለም ኣብ ውሽጢ ሓደ ዓመት ብኒፍዮ ናይ ዝሞቱ ዝዓበየ ቁጽሪ ግዳያት ኮይኑ ከም ዘሎ ተገሊጹ። እቲ ኣሃዝ ሰለስተ ዕጽፊ ናይቲ ቅድሚ ቀረባ ዓመታት ኣብታ ሃገር ዝተኸስተን ልዕሊ 2000 ህይወት ዝቐዘፈን ሕማም ኢቦላ ከም ዝበጽሐ እዮም ክኢላታት ዝሕብሩ ዘለዉ። በቲ ተርእዮ ዝተሻቐለ ውድብ ጥዕና ዓለም ንሽዱሽተ ኣዋርሕ ዝቕጽል ናይ ክታበት ወፍሪ ንምውዳብ ህጹጽ ፋይናንሳዊ ሓገዝ ጸዊዑ ኣሎ። ኣብታ ሃገር ኣብ ዝሓለፈ ዓመት 18 ሚልዮን ቆልዑ ከም ተኸትቡ ዝሓበረ እቲ ውድብ፣ ኣብዚ ዓመት እዚ ልዕሊ 70,000 ቆልዑ ክኽተቡ መደብ ከም ዘሎ ገሊጹ። ሕማም ኒፍዮ ተላባዓይ ኮይኑ ዝያዳ ንቆልዑ ከም ዘጥቅዕ ክኢላታት ጥዕና ይሕብሩ። ፕሬዚደንት ዶናልድ ትራምፕ ኣብ ኣሜሪካ ሕማም ቫይረስ ኮሮና ንምግታእን ንምቁጽጻርን ዝውዕል 8.3 ቢልዮን ዶላር ባጀት ኣጽዲቑ። ፕሬዚደንት ትራምፕ ነዚ ስጉምቲ ዝወሰደ ኣብ ኣሜሪካ በቲ ሕማም ናይ ዝሞቱ ሰባት ቁጽሪ 17፣ ናይ ዝተለኽፉ ድማ ልዕሊ 230 ከም ዝበጽሐ ኣብ ዝግለጸሉ ዘሎ እዋን እዩ። እቲ ባጀት ነቲ ኣብ 17 ክፍላተ ሃገር ሕቡራት መንግስታት ኣሜሪካ ኣስፋሕፊሑ ከም ዘሎ ዝግለጽ ሕማም ኣብ ምግታእ እወታዊ ተራ ከም ዝህልዎ እዩ ፕሬዚደንት ትራምፕ ሓቢሩ። ሓያሎ ሃገራት ነቲ ሕማም ንምግታእን ንምቁጽጻርን ዝውዕል ገዚፍ ባጀት ይስልዓ እኳ እንተለዋ፣ መጠን መልከፍትን ሞትን ናይቲ ሕማም ብዝለዓለ መልክዑ ይውስኽ ከም ዘሎ ጥዕናዊ ጸብጻባት ይጠቕሱ። ብመሰረት እቶም ጸብጻባት፣ በቲ ኣብ ኣስታት 90 ሃገራት ኣስፋሕፊሑ ዘሎ ሕማም ልዕሊ 3400 ሰባት ክሞቱ እንከለዉ፣ ኣስታት 100,000 ድማ ተለኺፎም ኣለዉ። ትማሊ 6 መጋቢት ኣብ ቱኒዝያ ንዝርከብ ኤምባሲ ኣሜሪካ ዒላማ ዝገበረ ምንባሩ ዝተገልጸ ሽበራዊ መጥቃዕቲ ተፈጺሙ። በቲ ኣብ ርእሰ ከተማ ቱኒዝ ዝተኻየደ ማንታ ርእሰ ቅትለታዊ መጥቃዕትታት ንፈጸምቲ ሓዊስካ ሰለስተ ሰባት ከም ተቐትሉን ብውሕዱ ሓሙሽተ ኣባላት ፖሊስ ቱኒዝያ ከም ዝቖሰሉን ሰብ መዚ ጸጥታ ናይታ ሰሜን ኣፍሪቃዊት ሃገር ሓቢሮም። እቲ ሽበራዊ መጥቃዕትታት ኣብ ውሽጢ ሸሞንተ ኣዋርሕ ኣብታ ከተማ ካብ ዝተኻየደ ተመሳሳሊ ፍጻሜታት ዝሓየለ ምዃኑ ጸብጻባት ይጠቕሱ። ኣብ ወርሒ ሰነ 2019 ኣብ ከተማ ቱኒዝ ብዝተፈጸመ መጥቃዕቲ ቦምብ ሰብኣውን ንዋታውን ክሳራታት ከም ዝወረደ ይግለጽ። ናይዚ ሓድሽ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብታ ሃገር ብብዝሒ ከም ዝንቀሳቐስ ዝግለጽ ሽበራዊ ጉጅለ ዳዕሽ ክኸውን ከም ዝኽእል ይእመት። መንግስቲ ቱኒዝያ ድሕሪ እቲ መጥቃዕቲ ኣብታ ከተማ ዘሎ ጸጥታዊ ሓለዋ ኣሓይልዎ ኣሎ። ብጀነራል ኸሊፋ ሓፍታር ዝምርሑ ዕጡቓት ተቓወምቲ ሓይልታት ሊብያ ብ5 መጋቢት ኣብ ከተማ ትሪፖሊ ኣብ ልዕሊ ዝርከብ ኣህጉራዊ መዓርፎ ነፈርቲ መጥቃዕቲ ሚሳይላት ከም ዘካየዱ ካብቲ ከባቢ ዝተመሓላለፈ ዜና ኣረዲኡ። ብሰንኪ እቲ ደብዳብ ኣብ ልዕሊ ሰብን ንብረትን ብዛዕባ ዝወረደ ጉድኣት ዝገልጽ ሓበሬታ እኳ እንተዘየለ፣ እቲ መዓርፎ ነፈርቲ ኣገልግሎት ምሃብ ኣቋሪጹ ከም ዝወዓለ ተፈሊጡ። ብጀነራል ኻሊፋ ሓፍታር ዝምርሑ ዕጡቓት ተቓወምቲ፣ መንግስቲ ሊብያ ነቲ መዓርፎ ነፈርቲ መቐበሊ ግዳማውያን ሓይልታትን ኣጽዋርን ከም ዝጥቀመሉ እዮም ዝኸሱ። ኩነታት ሊብያ ብሓፈሻ፣ ኩነታት ርእሰ ከተማ ትሪፖሊ ድማ ብፍላይ ካብ ዝሓለፈ ቀረባ ኣዋርሕ ዝኸፍአ ኣንፈት ከም ዝሓዘ ጸብጻባት ይጠቕሱ። ኣብ ሜክሲኮ ብ6 መጋቢት ኣብ መንጎ ኣባላት ፖሊስን ኣሰጋገርቲ ዕጸ ፋርስን ብዝተወልዐ ግጭት ኣባላት ፖሊስ ዝርከቦም ትሽዓተ ሰባት ተቐቲሎም። እቲ ኣብ ምዕራባዊ ሸነኽ እታ ሃገር ኣብ እትርከብ ክፍለ ሃገር ሃሊስኮ ዝተወልዐ ግጭት ኣባላት ፖሊስ በቶም ገበነኛታት ንዝተጨውዩ ነጻ ንምውጻእ ኣብ ዝተበገስሉ እዋን ከም ዝተወልዐ ሰብ መዚ ሜክሲኮ ሓቢሮም። በቲ ግጭት ካልኦት ሓያሎ ከም ዝቖሰሉ እውን እቶም ሰብ መዚ ብተወሳኺ ኣፍሊጦም። ድሕሪ እቲ ግጭት ሓይልታት ጸጥታን ፖሊስን ሜክሲኮ ገበነኛታት ንምህዳን ሰፊሕ ስርሒት የካይዱ ከም ዘለዉ ተገሊጹ። ክፍለ ሃገር ሃሊስኮ ሓንቲ ካብተን ውዱብ ገበናት ብብዝሒ ዝረኣየለን ክፍላተ ሃገር ሜክሲኮ ምዃና ጸብጻባት ይገልጹ። ብደረጃ ዓለም ኣንድሮይድ ዝተጻዕነለን ልዕሊ 1 ቢልዮን ኤሌክትሮኒካዊ መራኸቢታት ንስርሰራ ክቃልዓ ከም ዝኽእላ ክኢላታት ቴክኖሎጂ ኣጠንቂቖም። ብፍላይ ቅድሚ 2012 ዝማዕበላ መራኸቢታት ብሓፈሻ፣ ቴሌፎናት ድማ ብፍላይ ዝያዳ ክጥቅዓ ከም ዝኽእላ እዮም እቶም ክኢላታት ዝሕብሩ። እተን ቴሌፎናት ንሓደጋ ስርሰራ ዝከላኸል ቴክኖሎጂ ከም ዘይተሓደሰለን፣ ከም ሳዕቤኑ ወነንተን ንስርቂ፣ ጸጥታዊ ስግኣትን ካልእ ሓደጋታትን ምቅልዖም ከም ዘይተርፍ ተገሊጹ። እቶም ኣንድሮይድ ዝተጻዕና ቴሌፎናት ዝውንኑ ውልቀ ሰባት ስርዓተ መከላኸሊ ሓደጋ ከም እተሓደሰለን ከረጋግጹ ክኢላታት ቴክኖሎጂ ይመኽሩ ኣለዉ። ስርሰራ ኮምፒውተርን ካልእ መራኸቢታት ቴክኖሎጂን በብእዋኑ እናሰፍሐ ይመጽእ ከም ዘሎ ጸብጻባት ይጠቕሱ። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜና ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብፌደሬሽን ቅድድም ብሽክለታ ዞባ ማእከል ዝተወደበ ውድድራት ዘዋሪት ዋንጫ ዞባ ማእከል ጽባሕ ሰንበት ኣብ ከባቢ ሞኖፖሊዮ ክፍልም እዩ። በዚ መሰረት ተቐዳደምቲ ቀዳማይ ዲቪዥን 111.6 ኪሎ ሜተር ደቂ ኣንስትዮ፣ 70 ኪሎ ሜተር ጁኒየር ደቂ ተባዕትዮ፣ 80 ኪሎ ሜተር ከምኡ እውን ሳልሳይ ዲቪዥን 70 ኪሎ ሜተር ከካይዱ መደብ ተታሒዙሎም ኣሎ። ዝሓለፈ ዓመት ብጋንታ ኣስፔኮ ብውልቂ እውን ተቐዳዳማይ ክለብ ኣስፔኮ ቶማስ ጎይቶም ዕዉታት ምንባሮም ኣይርሳዕን። ካብ ካልኣይ ዲቪዥን ዳንኤል ይሕደጎ ብውልቂ ብጋንታ ከኣ ኤሪቴል ክዕወቱ እንከለዉ፣ ካብ ተቐዳደምቲ ሳልሳይ ዲቪዥን ከኣ ሴም ግርማይ ካብ ጋንታ ደቡብ ዕዉት ዘዋሪት ዋንጫ ዞባ ማእከል ኮይኑ ነይሩ። ኣብዚ ናይ ሎሚ ዓመት ዘዋሪት ዋንጫ ዞባ ማእከል ኣቐዲሞም ተቐዳደምቲ ሃገር ዓንደማርያም ካብ ጋንታ ኤሪቴል ናብ ጋንታ ሰምበል፣ መሓሪ ተወልደ ካብ ኤሪቴል ናብ ሰምበል ክሰጋገሩ እንከለዉ፣ ኣብዚ ጽባሕ ሰንበት ዝካየድ ውድድር እውን ሚካኤል ሃብቶም ጎሚስታ ካብ ኤሪቴል ናብ ሰምበል ብምስጋር ውድድሩ ከካይድ እዩ። ከምኡ እውን ናሆም ገዛኢ ካብ ካልኣይ ዲቪዥን ኤሪቴል ናብ ቀዳማይ ዲቪዥን ብምስጋር ንቦታ ሚካኤል ሃብቶም ጎሚስታ ተኪኣ ከተወዳድሮ እያ ክለቡ ኤሪቴል። ብተወሳኺ ኣብ ዙር ሩዋንዳ ኣንጸባራቒ ዓወት ሒዞም ናብ ሃገሮም ዝተመልሱ ኣባላት ሃገራዊት ጋንታ እውን ነንጋንቶም ወኪሎም ክጻወቱ እዮም። እዚ ውድድር ንቐዳማይ ዲቪዥን ንደቂ ኣንስትዮን ብግዜ ክተሓዘሎም እንከሎ፣ ዝተረፋ ዲቪዥናት ናይ ነጥቢ ውድድር እየን ከካይዳ። ፌደሬሽን ቅድድም ብሽክለታ ዞባ ማእከል ንኹሉ ኣፍቃሪ ስፖርት ኣብ መወዳደሪ ቦታ ሞኖፖልዮ ተረኺቡ ንተቐዳደምቲ ከተባብዕ ጸዊዑ ኣሎ። ግጥማት ፕሪምየር ሊግ እንግሊዝ ሎም ቀዳም ዝተፈላለየ ግጥማት ቀጺሉ ኣሎ። ዝተረኽበ ውጽኢቱ ይስዕብ። ፈለማ ጸወተን ዘካየዳ ክለባት ሊቨርፑልን ቦርንማውዝን እየን ነይረን። እዘን ክልተ ክለባት ናይ ሎሚ ጸወታ ብማዕረ እዩ ዘገድሰን ነይሩ። ሊቨርፑል ዝሓለፈ ቀዳም ናይዚ ዓመተ ስፖርት ፈላም ስዕረት ክትቀምስ እንከላ፣ ቦርንማውዝ ከኣ ኣብ ናይ ሓደጋ ዞባ ብምህላዋ፣ እዚ ግጥም ንክልቲኤን ብማዕረ ዘገድስ ኣብ ርእሲ ምንባሩ፣ ዓወት ንክረኽባ እየን ከኣ ናብዚ ጸወታ ኣትየን። ናብ ጸወታ ምስ ንሰግር፣ ቦርንማውዝ ኣብ ታሽዐይቲ ደቂቕ ናይቲ ጸወታ ካብ ዊልሰን ዝረኸበታ ሸቶ 1-0 ክትመርሕ ተራእያ። ሊቨርፑል ኣብ መበል 25 ደቂቕ ካብ ሳላሕ ዝረኸበታ ሸቶ ማዕረ ብምዃን ጸወታ ኣብ ዝኸለሰትሉ፣ ሳድዮ ማነ መበል 33 ደቂቕ ንክለቡ ናብ መሪሕነት ዘደየበ ሸቶ ብምዝጋብ ጸወታ ብመሪሕነት ሊቨርፑል 2 ብ1 ዕረፍቲ ኣኸለ። ናይ ድሕሪ ዕረፍቲ ግጥም ብክልቲኤን ክለባት ዝተወሰኸ ሸቶ ኣይነበረን። ጸወታ ካብ ዓወት ሊቨርፑል 2 ብ1 ተዛዚሙ። ኣብዛ ጸወታ ናይ ሊቨርፑል ሳድዮ ማነ እዩ ብሉጽ ተጻዋታይ ተባሂሉ። ሊቨርፑል በዚ ናይ ሎሚ ዓወት ተሓጊዛ ኣብ ሜዳ ን22 ግጥማት ኣከታቲላ ክትዕወት ድሕሪ 1972 ንፈለማ ብምንባሩ ታሪኽ ሰኒዳ ኣላ። ኣሰልጣኒ ሊቨርፑል ክሎፕ ነዚ ቁጽሪ እዚ ንክንሰርሕ ኢልና ኣይኮናን ናብ ሜዳ ኣቲና፣ ንሕና ዕዮና ክንሰርሕ ኢና ኣቲና። ድሕሪ ምስራሕና እንተረኣናዮ እውን ደስ ዘብል እዩ ነይሩ ክብል ተዛሪቡ ኣሎ። ሊቨርፑል ኣብ ሜዳ ካብ ዘካየደቶም ዳሕሮት 55 ጸወታታት ፕሪምየር ሊግ ክትርታዕ ኣይከኣለትን ዘላ። በዚ ካብ 45 ጸወታታት ክትዕወት ኣብ 10 ካብ ማዕረ ተፈላልያ። ቸልሲ ኣብ ዓመተ ስፖርት 2004 ክሳዕ 2008 ኣብ ዝነበረ ግዜያት ኣብ ሜዳ ን86 ጸወታታት ከይተሳዕረት ብምውጻእ ዝበለጸ ታሪኽ ሰኒዳ ዘላ ክለብ እያ። ቦርንማውዝ ካብ ዝሓለፈ ዓመት ስፖርት ጀሚራ ኣብ 24 ጸወታታት ተረቲዓ ኣላ። እዛ ክለብ ኣብ ሸሞንተ ግጥማት ኣቐዲማ ሸቶ ምስ እተመዝግብ ብድምር ውጽኢት 27 ብ4 ተረቲዓ ኣላ። ግብጻዊ መሓመድ ሳላሕ ኣብ ሰለስተ ዓመተ ስፖርት ኣከታቲሉ ልዕሊ 20 ሸቶታት ከመዝግብ ድሕሪ ናይ ቅድም ተጻዋታይ ናይታ ክለብ ዝነበረ ማይክል ኦውን ኣብ ዓመተ ስፖርት 2000 2001 ክሳብ 2002 3 ንፈለማ እዋን እዩ ሰኒድዎ ዘሎ። እዚ ግብጻዊ ምስ ናይ ሎሚ ጸወታ ሓዊስካ ንክለቡ ወኪሉ ኣብ ውድድር ፕሪምየር ሊግ ን100 ግዜ ክስለፍ እንከሎ 70 ሸቶታት ከኣ ኣመዝጊቡ ኣሎ። በዚ ኸኣ ሳላሕ ንፈርናንዶ ቶረስ ብሸውዓተ ሸቶታት ክመርሖ እንከሎ፣ ብኣለን ሸረር ግን ብትሽዓተ ሸቶታት ይምራሕ እዩ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።